ሰላም ተኸታተልቲ ናይ ቻነል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትሪ ምንዮተ እዩ እዛ ቪድዮ እዚኣ ኣዝዩ ኣገዳሲ ቁጠባ ናይ ኣፍሪቃ ኣብ ገለ ቀንዲ ኣገደስቲ ሃገራት ናይ ኣፍሪቃ ከመይ ብቁጠባ ይግዝግሳ ኣለዋ ጥራይ ዘይኮነ ክንዲ ምንታይ ዕዳ ተሰኪመን ኣለዋ ዕዳ እንታይ ዓይነት ፅልዋ ክህልዎ ከም ዝኽእል ኣብ ሓደ ሃገር ኣብ ግለሰብ ይኹን ኣብ ሓደ ሃገር ንምግማቱ ኣሸጋሪ ይኮነን ስለዚ ኣይኖት ሃገራት ናይ ኣፍሪቃ ኣብ ዕዳ ዘለውን እዚአን ሃገራት እዚኣትን ክገርማናየን እውን ብደረጃ ቁጠባ እውን ዘገርም ቁጠባ ዘለወን ሃገራት ስለ ዝኾና ኣብ ልዕሊኡ ድማ ኤርትራ እንታይ ዓይነት ዕዳ ኣለዋ ክንዲ ምንታይ ዕቤት ኣለዎ እቲ ዕዳ ምስ ቁጠባኣ ክነፃፀር ከለኹ ኣብ ምንታይ ደረጃ ትርከብ ኣዝዩ ከቢድ ሓበሬታ ናይ ኤርትራ ንምርካብ ኣዝዩ ከቢድ ኣብ ኢንተርነት ካብቲ ዝገበርኮ ሪሰርች መበገሲ ክኾነና ዝኽእል ሓበሬታ ቀሪበ ኣለኹ ክሳብ መወዳእታ ተተኸታተልኩም ኣገዳሲ ሓበሬታ ክትረኽቡላ ኢኹም ላይክ ግበርዋ መጀመርያ ግን ብዛዕባ እንታይ ንዛረብ ኣለና በዘን ኣገደስቲ ሃገራት ክንጅምር ኢና ኣብዚ ድማ እንታይ ክንርኢ ኢና ቁጠባ ናይተን ሃገራት ገለ ሃገራት ቁጠባአን ኣብ ሓደጋ ክወድቕ ዝኽእል ብሰንኪ ዕዳ ክንርኢ ኢና ድሕሪኡ ናብቲ ዲቴይል ክናቱ ኢና let's go. Today, I will talk about countries that could collapse in 2023. If you want to find out what challenges these places are facing, stay tuned. Tunisia. Tunisia is one of the countries currently at greatest risk, as it has a budget deficit of almost 10% and one of the highest wage bills in the public sector. The country is just a few steps away from facing a financial crisis and has been trying since July to reach a new loan agreement in exchange for a controversial ካብተን ብሰንኪ ዕዳ ኣብ ፀገም ክወድቃ ዝኽእላ ብደረጃ ዓለም ገምጋም ዝወሃበን ቱኒዝያ እያ ቱኒዝያ ድሕርቲ ናይ 2011 ዘጋጠመ ናይ ኣረብ ስፕሪንግ ወይ ከዓ ለውጢ ዝደልዩ መንእሰያት ዘበገስዎ ቁጠባ ናታ ካብ ክራይሲስ ናብ ክራይሲስ ይፀኒሑ ዘሎ ኣብዚ እዋን እዚ ድማ እቲ ደፊሲት ናታ ኣብ መንጎ ኢምፖርትን ኤክስፖርትን ዘሎ ደፊሲት ወይ ከዓ እቲ ብዙሕ ኣታዊ ኣለዋ ንደገ ክስዶ ትኽእል ድማ ብመንፅሩ ብ10% ይጎድል ኣብ ልዕሊኡ ድማ እቲ መንግስቲ ዓብይ ዕዳ ወይ ከዓ ዓብይ ባጀት ንሰራሕተኛታት ክኸፍል ቢል ኣለዎ ነዚ ድማ ብዙሕ ገንዘብ የድልዮ ማለት እዩ ስለዚ ኣብተን ኣብ ክራይሲስ ክኾና ከለዋ ሃገራት ኣብ በዓል IMF ወርልድ ባንክ እናኸዳየን ከምዚ ኮንሴሽናል ሎን ድዩ ወይ ከዓ ከምዚ ነዚ ዕዳ ነዚ ሽግረን ከውፀን ዝኽእል ገለ ኣብ ምሕታት ብዝያዳ ካብ ዝነጥፋ ዘሎ ሃገራት እየን ንስማዕ ይደሓን package of reforms. The reform plan includes freezing wages, stopping hiring in the public sector, reducing energy and food subsidies, and selling shares of state-owned companies. The workers' union opposed this reform and organized a national strike. The country has been affected by the global consequences of the war between Ukraine and Russia, and for this reason, the Tunisian government approached the International Monetary Fund seeking a loan of So ብሓፈሻ እቲ እዞም ኢንተርናሽናል ናይ ዓለም ለኻዊ ባንክታት ዝኾነ ክቡኻን ኮይኖም ኮንዲሽንስ ወይ ከዓ ቅድመ ኩነት የቕርቡልካ ገለ ካብኡ ድማ እቲ መንግስቲ ምትእትታው ኣብቲ ቁጠባ ዝገብሮ ዘሎ ከምዚ ንሰባት ንምሕጋዝ ኢሉ ሳብሲዲ ወይ ከዓ ሓገዝ ዝገብሮ ዘሎ ከኣልዮ ኣለዎ ምክንያቱ ካብ ጅቡቲ ስለ ዝገብር ዘሎ ዓቕምኻ ስለ ዘይብል እቲ መንግስቲ ከቋርፀሉ ደሞዝ ናቱ ሰራሕተኛታት ምቁፃር ከቋርፀሎ ከምኡ ናብ ደሞዝ ነቶም ሰራሕተኛታቱ ገደብ ክገብር ከም ዘሎ ይሓትዎ ኣለዉ ነዚ እዚ ድማ ኣብ ልዕሊ እቲ ናይ ዩክሬንን ራሽያ ውግእ ንኩለን ክትሪእዎ ኢኹም ሃገራት ኣፍሪቃ ክንምንታይ ከም ፀለወን እሱ እናተወስኸ ከሎ ማለት እዩ እዚ up to $4 billion in exchange for reforms. The workers' union has said that the reforms could cause and began governing by decree, a measure that has been heavily questioned by his opponents and various voices. All this in the context of the war has greatly complicated Tunisia's situation, as the armed conflict has made imports of cereals and hydrocarbons more expensive, which the country depends on, further aggravating the crisis that has been developing for a decade. The financial crisis has led to shortages of basic goods in Tunisia. So in general እቲ ኩነታት ወላ እቲ ፖለቲካዊ መርሕነት ኣብቲ ዓዲ ዘለውን ሓጋዛ ይኮነን ኣሎ ቁሩብ ፖለቲካዊ ፀገም እውን ኣለዎም ኣብ ልዕሊ እቲ ናይ ኢኮኖሚ ፀገም ካብቲ ናይ 2011 ዝገበርዎ ለውጢ ጥዑይ መሕደራ ክረኽቡ ይከኣሉን ምክንያቱ ካብ ብሓደ መንግስቲ ዝኸይፀኒሕካ ናብ ዲሞክራሲ ትራንዚሽን ወይ ክትቅይር ከለኻ ኣዝዩ በዳሂ መድረኽ እዩ ዘለዎ ስለዚ እቲ ኢኮኖሚ ድማ ቁጠባ ናይ ዓለምና ብኮሮና ድሕሪ ኩናት ናይ ራሽያ ርጉእነት ስለ ዘይረኸበ ድማ ኣይሓገዘን እጂ ኣብ ቀረባት ኣብ ኣዝቤዛታትን ኣብ ካልእን
عبيد بلد أجمع كم زلوا يوزن قرت هاجر next كنرينا منيا next هاجر زلا زي هاجر راميتيا let's go. Ghana has had to resort to urgent loans, and its currency lost a quarter of its value during 2022, while inflation in the country soared to 30%. Government finances are at their weakest point as Ghana faces a deep crisis. The situation originated several decades ago, as the Ghanaian government had accumulated so much debt by 2000 that it began to have trouble meeting its payments. It was decided that the country would subscribe to the حنت كابتن تسفانا أفريقيا زبها الهجرات هجر غانا كم نريد زلنا جن جدف أدا سلزلوا بحجزنا يبعل IMF كمون وورلد بانك يعتنكس غزلا بزوان زي أدا زكاب كلام زمت أيو كم منصرو تي كارنسي بعد إيران أتوم كسب أبيز بلا درجات devaluated كوين ويكا كابتز نبر قدم شرفي نتحت كذو كورد تجديدو كمون التي inflation ناتهم 3% ويكا من هارنا وقتات قلت من هارنا وقتات أبتعدير له التكو طبعا التعدا أبز حجوانا يكونن كل جينا كباب كل التشح زلا على درجة أداء كيف سلزنا بري محنقوتات نمخفال شجرنا قاطع متعنيو إذا تأجم زد ما كل بزحات هجرات أفريقيا هنرينا deficit of almost 10% and one of the highest wage bills in the public sector the country depends on. Further decades ago, as the Ghanaian government had accumulated so much debt by 2000 that it began to have trouble meeting its payments. It was decided that the country would subscribe to the International Monetary Fund and the World Bank's Highly Indebted Poor Countries Initiative. By the end of this initiative in 2000, reaching $54 billion, or 78% of GDP. إداناتهم كابدوح ناعبية سلسلة هجي كبابي لعلى 8% من GDP ناتهم إذن تاي مرت تنهي لنا كنرينا بحفش هاجن غانا أبدا زلع على أدا كابزلون حجراتنا أفريقيا يا كبهالي كالمان. According to specialists, the Monetary Fund has stated that in addition to restructuring its debt, Ghana needs to limit its borrowing and respect fiscal responsibility laws. The truth is that the crisis worsened in December 2022, and the country announced the suspension of payment on some of its external debts. مجمريا نجنزبن قطبان كنرجوه كلالنا مخنياتو أبزي ردانا أبزي نفلتو كنعوت سلزي نخل كالاي كم تم عوتاتنا قطبان يجنزبن كم أعطون فليتنا كم تنسوم ينفس قبروزلو أبت سيكتر سوم ينفس قبروزلو كنجبرالنا سالساي عوتاتنا قطبان تطوى يبلونيهم يا أغلنا يبلونيهم نحنا دما كم أعطون أسيلنا أب حدش سيكتراتنا أبتودنا يقدم سيكتراتن ينفسنا قبرنا كنكيدالنا نزو كلك حجزوكم زغل بفلتاتكم بتكبر كورسات لنا أب كل مدينة هيوت فليكم سكم تنغط وزدما كحجزوكم يو تتغاملوا قبلكم يدلي. Thank you very much. Okay, next. Egypt currently has a debt to GDP ratio of 95% and sought help from the International Monetary Fund in March 2022. The country is facing new economic pressures since the outbreak of the war. لك كم قربيتا تونيزيا جبت وين انت هناك كابتن كلتشنا صرت حدا جمري عرب رايزنج ويكا تين عرب مقصاص نبري كابو جميرو تقطبانا جبت وين بتدغاغامي ابدهوتات يصنيو تعدانا تدما بمنصور زل على درجه افريقيا هنريغلنا 95% ناي قطبهم كنت 95% ناي قطبهم عدال لوم سنهيلنا كرينا زي سو نغتل war between Ukraine and Russia, as foreign investors massively abandoned this and other emerging markets. In recent years, Egypt has had to resort to the International Monetary Fund 3 times, as in 2016, it requested a loan of $12 billion. In May 2020, لك كم كالوت تي كرايسيس كلو ناي كورونا متيو قبل عليو ناي راشا يوكرين افريكا كاندي قربنا يخلن كابزن هاجرات لدوسدا زنبرا كومون ناي ندادي بقتا كتصلوا زخالان قبص خاباتنيا بتدغاغامي ابعدا ناي انترناشنال مانيتاري فوندن وورلد بانكن كالوت هاجراتن بخوميا سلينا بلتن قسقزلا ابزوان زمالتيو كينو حنا منتان حصر كبلي next can read. Foreign investors. Kenya. Currently, Kenya is spending 30% of its revenues on interest payments, and its bonds have lost almost half of their value. كينيا وين كم كالوت هاجرات زياتن ازين كلن زين نروح نزل الهاجرات تنزمع بلاد زلو هاجرات افريقيا صبغ يكون من لون زبحالا ونين كينيا وين دارغا
دجف عدا سلازلون تنهي رينا تعدانا تادما كباب 30% ناي اتاوناتا ريفينيو ناتا نتي ولدنا عدوم نمخفلي تقعملو له 30% ابعد خاين بس قبره عبي غنزبي جن 30% ناي اتاويم عدا بزح سلازنبرم نتولدناتو ام مخفالي يوسدالو يبلنا. Public debt rose from 68.5% in 2020 to 70.3% in 2022. The country is experiencing a severe food crisis due to drought, high inflation, climate disasters, and internal conflicts. The economic crisis was exacerbated by the COVID-19 pandemic, the severe drought, which has been the worst in 4 decades, and the war in Ukraine. Kenyans have deeply suffered this crisis, and a large part of the population has had to cut their daily meals from 2 to just 1. This has led to demonstrations demanding lower. So كينيا عندما بتخكل أتكونتات كينيا أو بفلان حزب كينيا الرخاق يبلو خمزلو أزدما كم زبلنا ولا بتناي كوفيد كمو ناي يوكرين روسيا قبل اليودما تدقى قام الدرك يا بتي حجر زقات مزلو كالو تفتراويان تجمعاتن زقهارو أبتي قطبوت رادي كونس أبتي على تاو مقبناي تزبون سلوا خمزلو كمون قال كابت عدانا يبع الكينيا وينا كالو تجرات التكلك حو خلوا التجنزب exactly أبتكوات أنزغل كمع بلنزغل projects invest سلزي كنا نابنت ناي كينيا حركة بتزنك أفرلو خميو قال كابت بروجكتاتنا بتلك حسرحو كم تزدلوت إتهامتن سلزي تعدال لك تلك كسر حكاية projects جن أتاو كم سأل كانت زي كيلو سلزي كينياويان تقطباناتهم زعداناتهم تدمر تقطبا أب كبد بلا درجة خمزلو إيزنكر بزي عدات معبلها قرقني الله كنت نقول لكم prices for basic goods, which skyrocketed as a result of the war, as the country imports a fifth of its grains from Russia and 10% from Ukraine. Since 2008, Kenyan governments have carried out a plan called Vision 2030 that includes large infrastructure projects, which led to the debt quadrupling to nearly $70 billion. This high debt and investments has not translated. Again, كم ترانا يوم حدش بروجكتات كم زي بنهر نخم عبولي لهم بزح بروجكتات في الدنيا مرحتنا أفريقيا وي هجراتنا أفريقيا. إت بروجكت نسخات قبرز اللغة جن بعداء يركات قبرز اللغة إت بروجكت وتسيت أمتيو نتعدا خان مغفل أنت زي حق زكا قبل على تزنا بركة عدا كوسقله محنوقي زفتر سلازي كتريوان كلهم زين هجراتياتن بقطبة لا على درجة زحشة تعتقرص زلون أب تكنولوجيا هنا بكالون زحش هجراتين أنت هنا بعداي متيو نزيك التيفهم تيكون مناتهم إكسبورت غيرو دي قال غيرو كشفنا أنت زي كيلو أب زقدر ده شجر كوردا خمس خلا مجمعات يتسجمن. Into a better standard of living for citizens. Ethiopia. Economic progress in Ethiopia has been hampered by the civil war. In 2020, the Ethiopian government requested a debt reduction and a budgetary aid package of $150 billion to support several African countries that were in economic trouble due to the coronavirus pandemic. In addition to the COVID-19 وطبعا إثيوبيا وإنكم تحلفوا هجرات أفريقيا درانا يوم بسنك أداناتو أب أشجارنا ببتي خمزلو كمدما تي أب كتشن أسران بكوفيد رادي كنا بتي أب كنتاتنا يتقرأنا إثيوبيان زقاتمه تقول طبعا بزلع عليك هسه خمس خالن بتنهر زقوا عزوز نبرزي كونه ندهري كملس كم استجددن كومنت ردما بزح حجز نختركب أب international community على بغريبة خمس نبرز إثيوبيا مغنياتو التكونيات تدمرتي ناي كوفيد الوا تدمروا ناي روسيا يوكرين عبت الوانا تقول طبعا كم زقبرلو ينقرم. crisis. The country has faced an armed conflict since 2020 that has left thousands dead, millions displaced. The Tigray region has been severely affected since the conflict broke out and currently has no internet service, food, or medicine. In this context, the country has continued to pay its only international bond of $1 billion and seeks to obtain debt relief under the G20's common. So, abduwan zib lallo كنتات نا إثيوبيا بداهي مدرخ في لاي كل التجراي زلو عزيز أقام زلو زي فيديو قدم بينهم سروا سلزخانو economic data كبي سلزخانو نخدربو بحفشة حجون استغيره مثلا نبتجراي ولا كسلام تسفنه مغنيات تقطباوي لوتي جزية سلد وسد نعنود ده غلطي في كامبر نلوتي عزيز برتوع جزية سعرني زوسد حجين تاي تناي إثيوبيا
ከምቲ ብኢኮኖሚ ወሪድዋ ዘሎ ፅልዋ ንዑ ንምሕዋይ ብዙሕ ሓገዛት ክግበረላ ተሓትት ከም ዘላ እዩ ዝሕበር ዘሎ ማለት እዩ bond of $1 billion. ከምኡ ድማ ክሳብ 100 ቢልዮን ዝኸውን ዕዳ ስለ ዘለዎም ዴት ሪሊፍ ናይ ዕዳ ሓገዝ ክግበረሎም በተደጋጋሚ እዮም ዝሓቱ ዘለዉ ማለት እዩ and seeks to obtain debt relief under the G20's Common Framework Program. Nigeria. Nigeria spends nearly 30% of its revenue on paying interest on its debts. Although the country is a leader in international crude oil production and oil is its main source of income, these benefits have not trickled down to Nigerian society, which remains deeply unequal. ናይጄርያ ድማ ገለ ካብተን ዝዓበየ ቁጠባ ናይ ኣፍሪካ ናይጄርያ እዩ ኣብዚ እዋን እዚ ከባቢ 500 ቢልዮን ኢኮኖሚ ዘለዎ ሃገር እያ ገለ ካብተን ዕዳ ዘለወን ብርቱዕ ዕዳ ዘለወን ብመንፅሩ ድማ 30 ሚእታዊት ኣታዊ ናይቲ ሃገር ነቲ ወለድ ናይ ዕድኦም ንመኽፈል እዮም ዝጥቀምሉ እቲ ዝዓበየ ምንጭ ናይ ኣታዊ ድማ ነዳዲ እዩ ነዳዲ ብዝሓለፈ ዓመታት ብፍላይ ካብ ናይ ራሽያ ዩክሬን ብዝሓለፈ ዓመት ንላዕሊ ወሲኹ ፅቡቅ ኣታዊ ክህልዎም ይኽእል እቲ ፀገም ግን ናይ ኣታዊ ናይ ነዳዲ ናይ ናይጄርያ ብትክክል ኣብቲ ቁጠባ ናይቲ ሃገር ወፊሩ ለውጢ ከምፅ ኣይተራየን ምክንያቱ ብልሽውና ዝበሃል ሕማም ስለ ዘሎ On the other hand, Nigeria's energy transition plan will eliminate fuel so ከይትነውሓና ሕጂ እንታይ ክንርኢና ኣይኖት የነተን ዝለዓለ ዕዳ ዘለዎን ሃገራት ብሓፈሻ ቻይና ከክንምንታይ ዕዳ ኣለዋ ክንርኢና ናብ ናይ ኤርትራ ጉዳይ ከይከድና ከለና countries with the largest external debts. Number 10, Ghana 21.2 billion. So ካብዚ 10 እንዲና ክንርኢ ካብታ ዝነኣሰት ናብ ዝዓበየት ክንከይድና ቁፅሪ 10 ጋና 21 ቢልዮን ናይ ኣሜሪካ ዶላር ዕዳ ኣለዋ ጠቕላላ ማለት እዩ ናይ ቻይና ጥራይ ኣይኮነን ጠቕላላ ዕዳ ናይተን ሃገራት Number 9, Kenya $22.2 billion. Number 8, Ethiopia 22.5 ኬንያን ኢትዮጵያን 22 ቢልዮን ዕዳ ኣለወን billion. Number 7, Tunisia $25.1 billion. ተንሪአን ፀናሕና ሕጂ ብተርታ ንሪአን ኣለና ቱኒዝያ 15 ቢልዮን ኣለዋ Number 6, Angola $37.7 billion. ኣንጎላ ገለ ካብተን ላዕሊ ደረጃ ዕዳ ዘለዋ እዩ ዝዓበየ ክፋል ናይ ዕዳ ድማ ካብ ቻይና ይፅንዕልና ክንሪአና 37.7 ቢልዮን Number 5, Sudan $45 billion. ሱዳን ጎረቤትና ሱዳን ማለት እዩ ኩለን እቶም ጎረቤት ቀርኒ ኣፍሪካ ትሪእዎን ኣለኹም 45 ቢልዮን ናይ ኣሜሪካ ዶላር ዕዳ ኣለዋ Number 4, Morocco $63.7 billion. ሞሮኮ ናብተን ሰሜን ኣፍሪካ ኢና ዘለና ሞሮኮ 63.1 ቢልዮን Number 3, South Africa $148 billion. ድሕሪኡ ቁጥሪ 3 ደቡብ ኣፍሪካ 148 ቢልዮን ደቡብ ኣፍሪካ ዓብዪ ኢኮኖሚ እዩ ስለዚ ክንነፃፅር ኣለና ብመንፅርቲ ኢኮኖሚየን እየን ትዕዳ ዘለወን እውን ክንሪኦ ከለና Number 2, Egypt $158 billion. ግብፂ ሓደ ካብቲ ዝዓበየ ዕዳ ዘለዎ እዩ 158 ቢልዮን ቁጥሪ ሓደ መን ገሚትኩም ኣለኹም ሌትስ ጎ Number 1, Mauritius 200 ተፅበዮ እቲ ዝለዓለ ዕዳ ዘለዎ ሃገርካ ሞሪሽስ ትበሃል ንእሽተይ ሃገር እያ ኣዝዩ ምዕቡል ሃገር እዩ ግን ዓብ ዕዳ ድማ ዘለዎ ክሳብ 200 ቢልዮን ዕዳ ኣለዎ ሕጂ ኣይናይ ክፋል ናይቲ ዕዳ ይኸ ካብ ቻይና መፅኡ እስከ ንርአዮ ምክንያቱ ሕጂ እንታይ ክንርኢና ዝለዓለ ዕዳ ናይ ቻይና ዘለዎን ክንርኢና ፅንሒልና ድማ ናይ ቻይና ዕዳ ብመንፅርቲ ጠቕላላ ዕዳን ክንርኢና ማለት እዩ Countries with the highest debt to China. 1. Angola 42,690. እታ ድረኣኹማ ዴታ ኣቐድማ ቢላዳ ዝሓለፈ ዓመት ስለ ዝኾነ ኣንጎላ 42 ቢልዮን 42.6 ቢልዮን ናይ ኣሜሪካ ዶላር ናይ ቻይና ዕዳ ኣለዋ ዳርጋ ዝበዝሕ ዕዳ ናይ ኣንጎላ ካብ ቻይና እዩ $2. Ethiopia 13,720. ካልይቲ ኢትዮጵያ 13 ካብቲ 22 ቢልዮን ዕዳ ዘለዎም 13.7 ናይ ቻይና ዕዳ እዩ $28. 3. Zambia $9,838 million. ዛምቢያ ቁጥሪ 3 9.8 ቢልዮን ዕዳ ናይ ቻይና ኣለዋ ማለት እዩ ንቐፅል 4. Kenya $9,175 million. ኬንያ 9.1 ቢልዮን ማለት እዩ 5. Nigeria $6,732 million. ናይጄርያ 6.7 ቢልዮን 6. Cameroon $6,202 million.
ካሜሩን ድማ 6.2 ቢልዮን ወይ ከዓ 6,200 ሚሊዮን ክትብሎ ትኽእል ማለት እዩ 7. Sudan $6,169 million. ሱዳን 6 ቢልዮን Dollars. 8. The Democratic Republic of Congo $5,390 million. ኮንጎ 5.3 ቢልዮን ዕዳ ኣለዋ sorry let's go here ከምኡ ድማ ናይ ሞታ 9. Ghana $5,308 million. ጋና 5.3 ቢልዮን 10. Cote d'Ivoire $3,722 million. አይቮሪ ኮስት ወይ ከዓ ኮት ዲቫር 3.7 African ነቲ country ይመስል እቲ ዕዳናተን ሕጂ ብምቕቓል ክንሪኦ ኢና ቅድሚ ናበይና ኤርትራ ምስጋርና ማለት እዩ It doesn't appear that China's in a position to use the debt it's owed as leverage. In Kenya, Chinese loans account for about 10%. ኬንያ ዕዳ 20 ቢልዮን ኢልና ፀኒሕና ካብ ቻይና ጥራይ ዘሎ 22 ቢልዮን ኢልና ፀኒሕና ወይ መይ ብወሲኹሉ ኣብዚ ሕጂ ቁሩብ 20 ገለ ንኸውን እዩ ካብኡ ካብ ቻይና ዘለዎ ዕዳ ግን 10% ጥራይ እዩ ይብሉና ኣለዉ እዚ ሓበሬታ እዚ ካብ ብሉምበርግ እዩ Of the country's $70 billion total debt. ከባቢ 70 ቢልዮን ይብላል sometimes እውን ንኽጣብኖ ይሸግረካ እዩ And it's even less acute in Nigeria, where the Chinese debts are just about 3 to 4%. ናይ ቻይና ኣብ ናይጀርያ ድማ 3.4% ይኸውን So again, we have to focus on the data as ብሓፈሻ እታ ቪድዮ ንቻይና ዝለዓለ ዕዳ ኣብ ኣፍሪቃ ኣለዋ ንዝብል ዝተገበረት እዩ ሕጂ ቅድሚ ናብኡ ምኻድና ቁሩብ ትለይ ቁጠባ ናይ ኣፍሪቃ ክንሪኦ እዚ ትሪእዎ ዘለኹም ምናልባት ይረኣየኩም እንተሎ ከምዚ ክገብራ ቁጠባ ናይ ኣፍሪቃ እዩ ኤርትራ 2 ቢልዮን ዝኸውን ኢኮኖሚ ኣለዋ ኢትዮጵያ 111 ኤግዛክት ለና ሕጂ ቁፅርታት ኣይኮነም ምክንያቱ ከቢድ ስለ ዝኾነ ቁፅሪ ትረኽቦ ኢትዮጵያ 111 ቢልዮን ግብፂ 469 ቢልዮን ናይጀርያ 500 ቢልዮን ዝዓበየ ኢኮኖሚ ሳውት ኣፍሪካ 411 ቢልዮን ሳልሳይ ዝዓበየ ቁጠባ እዩ መስለኒ ከምኡ ድማ ኣብ ጎረባብትና ማለት እዩ ዝተፈላለዩ ኬንያ 115 ቢልዮን ኢኮኖሚ ሱዳን 43 ቢልዮን ይርና ኣለና እዚ ንምንታይ ዘብፃልኩም ዘለኹም ሕጂ ናብቲ ቀንዲ ኣገዳሲ ክፋል ናይ ኤርትራ ክንከይድ ስለ ዝኾነ Increase. Oh, sorry. Give me a sec. 1 second, please. I need $1 billion. Or I need a break here. Windows. Thank you. So ከምዚ ትሪእዎ ዘለኹም እዚ ሕጂ ካብ IMF ዝመፅእ ሓበሬታ ካብ ኢንተርናሽናል ማኔታሪ ፋንድ ዝመፅእ ሓበሬታ ዘርእየኩም ዘለኹ እዚ ከዓ መጀመርያ GDP ናይ ሃገራት ክንርኢና ወይ ከዓ ቁጠባ ናተን ሃገራት ከመይ ይመስል ክንርኢና it's a little bit maybe እስካ give me a second ምናልባት ብከምዚ እንተዓብዩ ከምዚ ክገብሮ ክፍትን እየ እንታይ ንምርኣይ እየ ዝገብሮ ዘለኹ እዚ ቁጠባ ናይ ሃገራት እንታይ ይመስል ንክንፈልጥ ኢለ ኤርትራ ቁጠባ ናታ 2.67 ቢልዮን ኣቢሉ እቲ ኢኮኖሚ ናታ ኢትዮጵያ 156 ካብቲ ንሪኦ ፀናሕና ሞር ኣፕዴትድ ሓበሬታ ከርእየኩም ስለ ዘለኹ እየ 156 ታሕቲ ወሪድና ኬንያ 118 ስለዚ ናይ ኢትዮጵያ ኢኮኖሚ ዓቢ ሱዳን 46 ቢልዮን ከምኡ ግብፂ 387 ቢልዮን ኣብ ናይጀርያ 506 ቢልዮን ምናልባት ንኮንቴክስት ክኾነኩም ኣብ ኤሮጳ እንተኸይድና ፍራንስ 2.9 ቢልዮን ንርኢ ኣለና ኣሜሪካ 26.86 ቢልዮን ከምኡ ድማ ዘንከብ ገጀፍቲ ሰርክልስ ትሪእዎን ዘለኹም ናይ ቻይና ድማ 19 ትሪልዮን ሶሪ ናይ ኣሜሪካ ናይ ቻይና ትሪልዮን እዩ ብዚ ትሪልዮን ነዘርብ 16 ትሪልዮን ናይ ኣሜሪካ 19 ትሪልዮን ድማ ናይ ቻይና ድሕሪኡ ፍራንስ 2.9 ዩናይትድ ኪንግደም 3.16 ጀርመን ድማ ኣብዚ ጀርመን ተረኺብና ጀርመን 4.3 ትሪልዮን በዚ ጃፓን ኣለኩም ከምኡ እናበልና ክንከይድ ንኽእል ኢና እዚ ኢኮኖሚ ናይ ኣፍሪቃ ንምርኣይ እየ ዝገብረልኩም ዘለኹ ሕጂ እንታይ ክንርኢና central government debt GDP to debt ratio ዕዳናተን ብመንፅር ናይ ኢኮኖሚ ናተን ክንርኢ ክንፍትን ኢና let's go
ኣብዚ እንታይ ትሪኡ ኣለኹም ኣብ ላዕሊ መጀመርያ 100% ናይ ዕደን ክንዲ ኢኮኖሚናተን እንተኮይኑ እቲ ሕብርታት የርዩና ኣለዉ ኣብዚኣ ከሪእኩም ደልየ ኤርትራ ኣብ ዕዳ ዘለዋ ሃገር ምዃና እዩ ዝነግር ዘሎ እዚ ሓበሬታ ማለት እዩ ኣብዚ ከድና እንተሪእና ኤርትራ 176% ናይ ኢኮኖሚናታ ዕዳ ኣለዋ እንታይ ማለት እዩ እዚ ኢኮኖሚናታ 2.1 ቢልዮን ኢልና ፀኒሕና ከባቢ እዚ 176 ና 200 እንድሕር ኮይኑ ክንዲ 2 ቢልዮን ዝኣክል ከባቢ ልዕሊ 150 ቢልዮን ዝኸውን ዕዳ ኣለዋ ኤርትራ እዩ ዝበሃለና ዘሎ This is a very significant number እቲ ካበያ ተለቂሓቶ ደልየ በቀሊሉ ክረክባ ካልኩም ክቅፅል ሪሰርች ኣብ ካለ ግዜ ከምፃልኩም ክፍትን እየ ስለዚ ኤርትራ ኣብ ዕዳ ዘለዎ ሃገር እያ ብመንፅር ኢኮኖሚናታ ክረአ ከሎ ማለት እዩ ካልኦት ሃገራት ኣብ ከባቢና እንተሪና ናይ ኢትዮጵያ ሓበሬታ የለን ንብል ኣሎ ስትሬንጅ a little bit ደቡብ ሱዳን 64% ናይ ቁጠብኦም ዕዳ ናቶም ናትና ከባቢ 200% በፅሑ ኢሎም again ናይ ኤርትራ ሓበሬታ በቀሊሉ ዝርከብ ኣይኮነን ካብቲ ዘለዎም ሓበሬታ እቲ ዕዳ ክረኽቦ ክእሉ I don't know ስለዚ ዝኾነ ነገር ብዛዕባ ናይ ኤርትራ ሓበሬታ ኮንፈርም ክገብሮ ዝኽእል የለን ዘሎ ሓበሬታ ጥራይ ሪፖርት ዝገብረልኩም ዘለኹ ኬንያ 67 ወላ ዕዳ እንተለዋ ኬንያ ንኣብነት ዕዳ ኣለዋ ኬንያ ንብል ፀኒና ብመንፅር ቁጠባ ግን ከባቢ ፍርቂ ቁጠባ እዩ ዘሎ ዕዳ እምበር ከም ናይ ኤርትራ ከባቢ ኤርትራ ክንዲ ኢኮኖሚያ ዘይኮነሲ ልዕሊ ኢኮኖሚያ እዩ ዘለዋ ዕዳ ብካልእ ኣዘራርባ ቁጠባ ናይ ኤርትራ ክንደይ ኢለኩም ፀኒሐ let's look into ቁጠባ ናይ ኤርትራ 2.6 ቢልዮን ኢለኩም ፀኒሐ ዕዳ ናታ ተጋጊየ ፀኒሐ አንተ በክለኩም ከሎ 2.6 ቢልዮን ንብሎ ኣለና ኢኮኖሚ ናታ ዕዳ ናታ ልዕሊ 3.5 ቢልዮን እዩ ማለት እዩ because 176% ናይ ኢኮኖሚ ናታ ስለ ንብል ዘለና so again ኣብዚ ተመሊስና እንተሪእናዮ 176% ናይ ኢኮኖሚ ናታ እዩ እቲ ሓበሬታ እንተ ንላዕሊ ገፅና እንከይድ give me a sec ኣብዚ ታይልና ነና percentage of GDP ኢልና ነና ንኽበር ሃልኩም ኢለ ኦኬይ ካልኦት ሃገራት እተን ዓበይቲ ሃገራት ዝበሃላ ንኣብነተን ሓያላት ኢኮኖሚ ዘለወን ሃገራት ክንርኢና ክሳብ ክንደይ ሄልቲ ኢኮኖሚ ኣለወን ሶሪ እዚኣ ቅናልያ ኣብዛንፅላ So again, سيلناتي كاليه just one moment منتان كقللكم كتسيلناتي آليه بنتصور كريه منتان. So كم تري وزلهم إيرترا significant أدا كم زلوا أنا بلتنينا أبزي سويسرلاند ترينا 10 بشمنت% نا إيكونوميناتا عداناتا أمريكا ترينا أمريكا لعلي قطبا عدا زلوا هاجريا خنبل كلنا 115% نا إيكونوميا 26 تريليون إيكونومي لو إلنا 35 تريليون كعدا لو أمريكا إذا أمريكا لعلي إيكونوميناتا عدا زلوا إيرتراجن كباب كلت فينا إيكونوميناتا قريبا زلوا بعدا بمنصر زحبريتا سعود عرب 30% نا إيكونوميناتا يزولو تعداناتا كالوت كمنا إيرترا حبر زلوون دموغ زلوون منين زامبيا 119% in fact إيرترا قال كابتن زلا علي درجة ناي أدا زلوايا يوزبل زحبريتا رخيبه يزلخو كالي كاوزبل زحبريتا ترخيبكم سودولي سويدن زين نورديكتن هاجرات تحنز خون أدا تزتحت زراخو أدا مالتي ناي كويتيو شمنت 6% ناي إيكونومينا توميو زي بتعمي healthy economy مالتيو كمون أبزي سر كوسوفو كومونيستي كفالالو أبزي إستونيا سويدن كمون نروي 15 أبي أوروبا ناي سويسرلاند 13 زحشة واحد عدا زلو إيكونومي كازاخستان كمون تركمستان دما زواحد عدا لو أبزي كالو نشتي هاجر أبزي نشتي هاجر كويتنا لازنينا أتن كالوت جن بمنصور ريالنا هندي 54% نعدا نايتي إيكونومي عدا لوا نيجيريا عدا لوا نبلت أنا هنا جن 30% يو okay Ghana بيلا هنريا let's see Ghana دبنا Nigeria I don't know where it is Chad Ghana بزلا Ghana 80% نايكون ولا كو أبعد الله أنت بلنا 80% تونسيا 81% موروكو 60% جبسي
ናይ ግብፂ ሓበሬታ የለን ይብለና ኣሎ ሕጂ ካል ሓበሬታ ከሪኩም ክፍትነ ካብ ዝኸይ ከድና ከለና ብዛዕባ ናይ ኤርትራ ማለት እዩ if I find something again እቲ ዕዳ ናይ ኤርትራ ከምዚ እውን ብቻርት ንሪኦ ዘለና ኣብዚ ምናልባት ክዕብየልኩም ቁሩብ ክዓቢ ዝኽእል ተኮይኑ ብንጹር ክራየኩም so ኣብዚ ከም ትሪእዎ ዘለኹም እቲ ዕዳ ናታ ኣብ 2019 ዝለዓለ ከም ዝነበረ ናብ ከባቢ 200 debt per capita ድማ ነፍሶ ከፍ ኤርትራዊ ዜጋ ድማ ከባቢ 1,000 ይበፅሖ እቲ ዕዳ ማለት እዩ ከባቢ 1,000 ዶላር ይበፅሖ እቲ ዕዳ so ኣብ 2019 ዝለዓለ ደረጃ ከም ዝነበረ ኣብ 2020 ከም ዝጎደለ ቁሩብ ይነግረና ማለት እዩ ኣብ 2022 እውን ጎዲሉ ዝብል ሓበሬታ ኣብ ገለሪየ ነይረ ስለዚ ኤርትራ in terms of debt ኣብ critical situation ከም ዘላ ይነግረና ሓንቲ ካልእ ናብ ካልእ ክምለስ ሕጂ let's go here and I'll try to show you another video again ኣብዚ እውን ከም ንሪኦ ዘለና ኤርትራ መበል ሳልሰይቲ ዝለዓለ debt to GDP ratio ዘለዋ እያ ከም ትሪእዎ ዘለኹም ኣብ መበል ሳልሳይ ዝለዓለ ዕዳ ብመንፅር ቁጠባ ዘለዋ ሃገር እያ ልዕልያ ጃፓንን ግሪክ ኣለዉ ጃፓን ኤክስትሪም debt ዘለዎ ኢኮኖሚ ግን ደረጃ ኢኮኖሚ ኸ ኣለዎ ሚንዑ ክሽፍን ዝኽእል so እስከ ቅድሚ ናብኡ ምብፃሕና ደረጃ ናይ ዕዳ እንታይ ፅልዋ ኣለዋ ኣብ ኢኮኖሚ ናይ ሃገራት ክንርኢ ክንፍትን እስከ this is very important እስከነዚያ ነስማዕ እያ and third world makes African and third world debt different from the American debt. Number one, America is never going to pay its debt. It doesn't have to. Its debts are in its own currency. We can simply print it. The African debt is not in its currency. The African debt is in US dollars. Africa has to earn the US dollars. The only way it can earn the US dollars is not to be assassinated for growing its own food and becoming independent, doing something that the United States does not like. The principle. So ዕዳ ናይ ኣፍሪቃን ዕዳ ናይ ኣሜሪካን ኣዝዩ ይፍልለይ ኣሎ ኣሜሪካ 31.6 ትሪልዮን ወይ ከዓ 115% ናይ ኢኮኖሚናቶም ዕዳ ኣለዎም ኢልና ፀኒሕና እንትኾነ እንታይ ብለና ፀኒሕ ዝኪላ ኣሜሪካ ፀገም የብሎምን ዕዳናቶም ዋላ ገንዘብ ፕሪንት ገይሮም ክኸፍልዎ ይኽእሉ ኤሮጳ ከምኡ ፕሪንት ክገብሩ ይኽእሉ ጃፓን ከምኡ ተደጋጋሚ ነቲ ካረንሲ ናቶም ዲቫልዌት እናገበሩ ብዙሕ ዕዳናቶም ብባጤራ ናቶም ስለ ዝኾነ ፕሪንት ገይሮም ነቲ ዕድኦም ነቲ ወለድ ክኸፍሉ ይኽእሉ ናይ ኣፍሪካ ዕዳ ግን ኣዝዩ በንፃሩ ክብድ ዝበለ እዩ ምክንያቱ ገንዘብ ፕሪንት ገይሮም ክኸፍልዎ ይክእሉ እዮም ንዕኑ ክኸፍሉ መጀመርያ ኣታዊ ክገብሩሎም ማዕድናት ሸይጦም ድዮም ኤክስፖርት ገይሮም ድዮም ዝኾነ ነገር ገይሮም ወይ ካብ ደገ ካብ ዲያስፖራ ዘለዉ ዝሰድዎ ገንዘብ ንዑ ረኺቦም ድዮም ናይ ወፃኢ ሸርፊ ረኺቦም ዕድኦም ወለድ ክኸፍሉ ክኽእሉ ኣለዎም ስለዚ ነዚ ንክገብሩ ኣዝዩ በዳሂ እዩ ብፍላይ ድማ ኣብ ዝሓለፈ ዓመት ኣሜሪካ ኢንትረስት ሬት ናታ ንላዕሊ ገፃ ምሰደየበቶ ንመብዛሕተን ሃገራት ኣፍሪካ ኣብ ጫፍ ያብፅሓተን ባንክራፕት ንክኾና ምክንያቱ ኢንትረስት ሬት ሴንትራል ባንክ ወይ ከዓ ፌድ ዝበሃል ኣሜሪካ ነቲ ኢንትረስት ሬት ወይ ከዓ ነቲ ወለድ ክዕብዮ ከሎ እቲ ወለድ ኣፍሪካውያን ሃገራት ወይ ካልኦት ዝኸፍሎ ንላዕሊ እዩ ዝመፅእ ዘሎ እዚ ድማ ልዕሊ ዓቕመን ክኸውን ይኽእል እዩ ባንክራፕት ክኾና ክእላ ኣብ ዝሓለፈ ዓመታት ቀጠር ንኤርትራ ኣብ ኣሜሪካ ከሲሳታ ነይራ ናይ 300 ሚልዮን ዶላር ዕዳ ክትከፍለኒ ካለትን ዝብል ነይሩ ኣብ ብሉምበርግ ዝወፃ ኣርቲክል ባዕልኩም እውን ቸክ ክትገብርዎ ትኽእሉ ብሓፈሻ ግን እቲ ዕዳ ናይ ኣፍሪካ ክሪቲካል ምዃኑ ብመንፅሩ ድማ ፅልዋ ክገብሩልካ ከም ዝኽእሉ ምፍላጥን ምግንዛብን የድሊ ይብለና ኣሎ ዝክኢላ እስከ ንስማዓዮ ናይ ፕሮፌሰር ሉሙምባ ብዛዕባ ዛርሲ ዝተዛረቦ ከም መዛዘሚ እውን ትኾነና It's not just the Chinese, it's the IMF, it's the World Bank, it's the European Union. Almost all African countries are indebted. And I have no doubt in my mind that if Africa wants to enjoy true liberation, she must liberate herself from economic slavery. So እንታይ ብለና ኣሎ ኣፍሪካ ካብ ዝተፈላለዩ ወገናት ብርቱዕ ዕዳ ከም ዘለዋ ካብ ቻይና ካብ ኣሜሪካ ካብ ኤሮጳ ካብ ካልኦት ሃገራት እዚ ዕዳ እዚ ድማ ሓደ መዓልቲ እቲ ዝለዓለ ፀገም ክኾና ዝኽእል ምዃኑ ምፍላጥ የድሊ ኣፍሪካ ብርግፅ ሓራ ኮይና ክትቅፅል እንተኮይና ካብ ዕዳ ናፃ ክትከውን ክትክእል ኣለዋ እዚ ድማ ዕዳኻ ከተጉድል ክትክእል ኣለካ ወይ ድማ ነቲ ዕዳኻ ኢፌክቲቭሊ ክትጥቀመሉ ኣለካ ኣብ ኣዝዩ ውፅኢት ከምፃልካ ዝኽእል ናይ ወፃኢ ሸርፊ ከምፃልካ ዝኽእል ፕሮጀክትን ኢንቨስትመንትን ብምግባር ክትጥቀመሉ ክትክእል ኣለካ ይብለና ኣሎ ብዛዕባ ናይ ኤርትራ ዕዳ
زعبكو حبريتا أزيو حبريتا نغتركب أشجارينا يرترا كم زلكم حبريتا تفلت وقلت لكم أب كومنت سكشن نتزبي شير قبرولو مغنياتو بزحات تزبي كابوكم مهارو سلازخولو نابلكم نالو معرستاب زخودي أب كالك سابن الرغب تصبغي من لكم كم زعرت تدلين تخوينكم دما أب كومنت سكشن حبرو نابلكم كسانبتكمي ሕብረተሰብና ንክቕየር ነፍስ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍስ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ ዘይድልዮም መጋየፂ ኣይገዝኡን እዮም ገንዘቦም በኣገባብ ይሕዝዎ ኢንቨስት ይገብርዎ ስቶክ ማርኬት ከምኡ ክሪፕቶ ኣዝዩ ኣገዳሲ እዩ ኣብዚ ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ አይቲ ኣብ ኢንጂነሪንግ ኣብ ቢዝነስ ዝለዓለ ተኩረልዎም that's why ድማ ማይክሮሶፍትን ጉግልን ብህንዳውያን ከምኡ ናብ ካልእ ኤስያውያን ዝመርሑ ሳልሳይ ድማ ነፍስ ወከፍ ዘለዎም ገንዘብ ኣብ ዓዶም ገዛድዩ ቢዝነስ ብምህናፅ እዮም ዝዓብዩ ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ ስለዚ ተጠቀሙሉ ይብለኩም thank you very much